ሕጂ ድማ ናብ ምድናቕ ተፈጥሮ ጽባቐ ናይ ከባቢታት ኢና መደብ ኣዳሊና ዘለና። ናብኣ ቅድሚ ምስጋርና ግን ኣብ ተፈጥሮ ዘለና ኣረኣእያ፣ ኣድናቖት፣ ከምዚ ናይ ደስታ ምግላጽ ከመይ እዩ? ኣነ ብወገነይ ብጣዕሚ እየ ተፈጥሮ ምድናቕ ዝፈቱ። ናብ ዝተፈላለዩ ቦታታት ኬድካ ሓድሽ ዘይረኣኽዎ ባህርያዊ ጸጋታት ናይ ምርኣይ ድሌት ኣለኒ። ብልክዕ ኩሉ ሰብ እውን ዋላ ወይ መብዛሕትኡ ሰብ እውን ከማይ ይኸውን እየ ዝብል። ሰብ ስለምንታይ እዩ ካብ ካልእ ሃገር ካብ ካልእ ዓዲ መፂኡ ንሓደ ጽባቐ ከድንቕ ብዙሕ ነገራት ዝኸፍል፣ ካብ መስሕብ ቱሪስት ዝበሃል ከዓኒ ሓደ ካብ ጸጋታት ናይ ሃገርና እዩ። ንስኻ ኸ ከመይ ትገልጾ ነዚ? ብዛዕባ ቱሪስት ኣው ቱሪዝም እንደና ክንዛረብ፣ ሃገርና ዝተፈላለየ ናይ ንቱሪስት ሰሓብቲ ዝዕድም። ዝኾኑ፣ ብኸምኡ ኢና ከዓኒ ብዙሓት ቱሪስት ናብ ኤርትራ ክመፁ ኢና ንርኢ። ሓደ ካብኡ እቲ ተፈጥሯዊ ኣከባቢ፣ ባሕሪ ኣሎ፣ ዘይተተንከፈ ባሕሪ ኣለና። ንምሕምባስን ዳይቪን ንምግባር ዝዕድመካ። ብጀኩ እውን እቲ ክሊማ ባዕሉ፣ ብፍላይ ይስሕበካ። ክሊማ ናይ ኤርትራስ ዝተፈላለየ ዓይነት ክሊማታት እዩ ዘለዎ። ብፍላይ ሕጂ እንድሕር ርኢናዮ ካብ ባፅዕ ናብ ኣስመራ፣ ካብ ኣስመራ ናብ ባፅዕ፣ ኣብ 2 ሰዓት ሲ ክንደይ ክሊማ ኢኻ ትብል። እዚስ ማንም ዘይርከብ እዩ። ብዓብዩ እቲ ሰላምን እቲ ርግኣትን ዘሎ ኣብዚ፣ እቲ ሓደ ካብቶም ቱሪስት ዘድንቕዎ ነገራት እዩ ኣብ ኤርትራ። ልብኻ ነፊሕኻ ትኸደሉ እዩ። መን ኢኻ ዝብለካ ሰብ የለን። ሰላም ኣሎ። ኣብ ዝኾነ ሰዓት ሲ ካብ ገዛኻ ወፂኻ ክትንቀሳቐስ ትኽእል ኢኻ። እዚ ሰብ ካሊእ ብፍላይ ኣብዘን ጎረባብትና ዘለዋ ዘይርከብ፣ እንታይ ሽሙ፣ ከምዚ ማና ዓይነት ኢኻ ትሪኦ። ኣብዚኣ ክውስኸልካ ሳላሕ፣ ነፍሲ ወከፍ ቅርፂ መሬት ናይ ኤርትራ እውን ፍሉይ ጽባቐ ስለ ዘለዎ፣ ሰሓብነት ከዓ ስለ ዘለዎ፣ እዚ ርኢኻ ትዓግብ፣ እቲ ርኢኻ ትዓግብ ኣይኮነን እሞ፣ ሕጂ ናብ ከባቢ ድርፎ ንዘሎ ተፈጥራዊ ጽባቐ፣ እቲ ኩነታት ኣየር፣ እቲ ቅርፂ መሬት፣ እቲ ኣከባቢ፣ እቲ ሕብረተሰባዊ ዘሎ ኩሉ ርኢኻ ኣዚኻ ኢኻ ተድንቖ። ነዚ ዝድህስስ ትሕዝቶ እውን ሕጂ ቀፂሉ ዝስዕብ እዩ። ቅድሚኡ ግን ሓንቲ ናይ ዮሃና መልእኽቲ ኣላትኒ ከቕርበልኩም እየ። ብመጀመርታ ርሑስ በዓል ይግበረልና። እንቋዕ ጾመ ልጓምና ፈትሓልና፣ እንቋዕ ናብ ብርሃነ ትንሳኤ ኣብቅዓና እንዳበለት ጸጋ እያ ካብ ኣስመራ ልኢኻትልና ደላ። ንሓፍታ ግብፃዊት ተኽለ ሃይማኖት ብልቢ ትፈትወን ደቂ ሓፍታ ኣብ ኣዲስ ኣበባ ዘለዋ ሴሊሆም ሰመረን ሆሳና ሰመረን፣ ንሓፍታ ሰላመ ምስ ደቃ ኣብ ኣቁርደት ዘላ፣ ንሰብኣይ ሓፍታ ሰመረ ገብረ መድህን፣ ንየሕዋታ ንሙሴ፣ ንኣማን፣ ንመሓዛኣ ሳራ ኣሕመድ፣ ንኩሎም ፈተውታን ንኩሎም ኣመንቲ ክርስትናን፣ ንዓኺ ከዓ ኤዱ ምስ መሳርሕትኺ ትብለንላ። ኣዚና ኢና ነመስግነኪ ጸጋ፣ ርሑስ በዓል ክኾነልኪ ድማ ንምነ። ናፍታ መደብ ክነስግረኩም። مشاهدينا، سنتوجه للاستوديو والبرنامج الخاص بمنطقة درفو وضواحيها، حيث الطبيعة الخلابة والضباب والمكان المناسب لقضاء أوقات الراحات أو التوجه إليه في فترة الإجازات أو الويك إند. نتوجه إلى منطقة درفو بصحبة الزملاء. ፍቕሪ ምስ ጥዕና፣ ሽሻይና ክኹመር ከም ትምኒትና። ንኹሉ ነባሪኣ ባህታ ፈጢራትሉ ትውዕል እሞ፣ ንምሸቱ ድማ ንተቐማጢኣ እናቀባጠረት ግሩም ትርኢታ ተእንግዶ። ከተማ ኣስመራ። ዓይኒ ሰብ ከይኮና ዝፈርሑ ደበናታት ካብ ምብራቕ ገስጊሶም ዋርድያአን ክመስሉ ነዛ ውቅብቲ ከተማ ሸፊኖማ ይሓድሩ። ብርሃን ወጋሕታ ኣብ ዝገሃደሉ ግዜ ጽባቐኣ ግዲ በቒቖም ንግሩም ትርኢታ ሕልፍ ኣቢሎም የርእዩኻ እሞ ኣይጸንሑን፣ ይኣክል እናበሉ ገመድ ሽፍን የብሉኻ። እዛ ኣስመራስ ዋላ ተፈጥሮ ግዲ እዩ ዝብህጋን ዝበቃን። ኤርትራ ብእትውኖ ዝተፈላለየ ቅርጻ መሬት ኣብ ናይ ሓጺር ርሕቀት ጉዕዞ ብዙሕ ፍልልይ ኢኻ ትረኽበላ። ካብ ትቕመጠሉ ኣከባቢ ኣእጋርካ ናብ ዝደለኻዮ ኣንፈት ምስ ትመርሐን ስጉሚ ከይከድካ ብዙሕ ተፈጥራዊ ጽባቐ ኢኻ ተስተማቕር። ስለዚ ጽባቐታት ክንርኢ፣ ምስጢራት ክንዕዘብ፣ ህይወትን ፍልልያት ምንባርን ከነስተማቕር ንጓዓዝ። ኤርትራ ካብተን ንኣሽቱ ዝበሃላ ሃገራት እኳ እንተኾነት፣ ቅርጺ መሬታ ግን ኣዝዩ ሰፊሕን በብዓይነቱን እዩ። መሬታዊ ውህበት ብዘይ ብቂ ዝተዓደለት ኤርትራ፣ ኣብ ናይ 2 ሰዓታት ጉዕዞ ሰለስተ ወቕቲ ተስተማቕረላ ጥራይ ዘይኮነት፣ ዝተፈላለየ ቅርጻ መሬት እውን ትዕዘበላ ሃገር እያ። ካብዛ ውቅብቲ ከተማ ኣብ ናይ ውሑዳት ደቓይቕ ጉዕዞ ነብሲ ኣብ ኣጻድፍ ትረኽባ። እዚ ቦታ ካብ ኣስታት 2300 ሜትሮ ብራኸ ኣብ ሓጺር ርሕቀት ናብ ዜሮ ዘውርድ መስመር እዩ። እዚ ቦታ ክትኣትዎ እንከለኻ ክትገድፎ ምዃንካ ዘይትፈልጥ ስፍራ እዩ። ከምዚ ድሕሪ ሕጂ ደጊምካ ዘይትርእዮ፣ ትኸዶ እሞ ትርእዮ፣ ተስተማቕሮ፣ ኣይትጸንሕን፣ ናብ ካልእ ዓለም ትሕወስ። ከባቢ ድርፎ ኣይገድፈካ፣ ኣይትገድፎ። ኣነ ኣብዚ ተወሊደ ኣብዚ ዓብየ። ኣብዚ ተወሊደ 55 ዓመት ገይረ ኣለኹ። ቅድሚ ስድራና እውን ዝነውሐ ዓመት እዮም ገይሮም ኣብዚ። ኣብዚ ኢና ተወሊድና። ተወሊድና ዓቢና። ሓፈሻዊ እዚ ከባቢ እዚ ድርፎ እዩ ዝበሃል። ናብዚ ሸነኽ የማንና ዘሎ ከዓኒ ሸገር ተባሂሉ ይፅዋዕ። እዚ ድርፎ እዩ ሓፈሻዊ ኩሉ እዚ። እዚ ጽርግያ እዚ ቀደም ኣብ ግዜ ጣልያን ተሰሪሑ ትሪኦ ኣለኻ። ጽርግያ እዚ ጤዋይ ዚግዛግ እዚ ረሺ ዝበሃል ጽርግያ ረሺ ተባሂሉ ይጽዋዕ። ጣልያን ዝሃነጾ ቀደም እዩ። ጣልያን ክንብል ከለና እቲ ዲዛይን ኣውጺኦ እምበር ኤርትራውያን ከኣ ሰሪሖሞ። እዚ ድርፎ እዩ ዝኣቱ ነይሩ። መኻይን በዚ ድርፎ ኣትዋ ነይረን። ኣራንሺ ጽዒነን፣ ኩሉ ድርፎ እዚ ታሕቲ እንድዩ፣ ታሕቲ እዩ። ሕጂ ክፍፋል ሽም ኣሎ። ድርፎ ሓፈሻዊ ካብዚ ጀሚርካ ኩሉ ድርፎ እንድዩ ዝበሃል፣ ግን ክፋል ኣሎ። እዚ ዝረኣየካ ዘሎ ዓዲ ዓረታ ይበሃል። እቲ ኮይኑ ነበራ፣ ዓርበ ረቡዕ፣ ከምኡ እንዳበለ ዓዲ ሽማ ናብ ምጽዋ ኮይኑ ኣንጸፈት ዝበሃል ኣሎ። ሓፈሻዊ ግን ብድርፎ ጽዋዕ እቲ ኣከባቢ። ጀራዲን እንጂ ትሕት ኢሉ ናይ ጸዓዱ ጀርዲን ነይሩ። ሕጂ ግን ረብሓኦም ክብሉ ጽርግያ እዚ ድማ ኤርትራውያን ሃኒጾም ሰሪሖሞ። በዚ መኻይን ይንቀሳቐሳ ነይረን፣ ረሺ እናተባህለ በዚ ይንቀሳቐሳ ነይረን መኻይን። ጠለስታ ጸሓይ ኣብዚ ከባቢ ፍሉይ ትርኢት እዩ ዝሕዝ። ንምዕራብ ገጹ ደቂሱ ዝሓደረ ብርሃን ጸሓይ ወጋሕታ ኣብዓጊጉ ይትስእ እሞ፣ ሃሳስ ገጹ እናሓበሰ ንምብራቓዊ ኣድማስ ገጹ የብል። እንዳምባሃቖ ዝመጣላዕ ጩራታት ብጎቦታት፣ ስንጭሮታት፣ ኣጻድፍን ተዓጂቡ ንኹሉ ነባሪ ከመይ ሓዲርኩም እናበለ ይቕልቀል። ብርሃን ወጋሕታ ዝተጋህደሎም ጎቦታት ክጭድሩ ይጅምሩ። ፍጥረታት ብሓጎስ ክዝምሩ ጎረሮኦም ይስሕሉ። ኣግራብ ፍሕፍሕ ኢልዎም የማን ጸጋም ክብሉ ይጸንሑኻ። ኮታ ብብራቕ ጸሓይ ዘይድሰት ፍጥረት ኣይትረክብን። መስመር ኣስመራ ባጽዕ ካብ ዱርኩኺት ኣስመራ እዩ ዝብገስ፣ ካብ ሸግርኒ። ኣስመራን ሸግርንን ናይ ዓይንን ሸፋሽፍትን ርሕቀት እዩ ዘለወን። ኣብዚ ቦታ ዝረገጻ ኣእጋር ናይ መጀመርያ እንጉደተን እቲ ፍጹም ዘይተበከለ ኣየር እዩ። ጸኒሖም ናይዚ ከባቢ ተፈጥሮታት ተዋሂዶም ናይ እንቋዕ ብደሓን መጻኻ ምርኢት የቕርቡልካ። ናይ ቁንጅና ውድድር። እቶም ትርኢታት ብጽባቐኦም ክትምሰጥ ዘይቅርቡልካ የለን። ናይ መድረኽ ምርኢት ይጅምር። ግሩም ቀጠልያ ካባ ዝተኸድነ ነዊሕ ጎቦ መድረኽ ይኸፍቶ። መንገዲ ባቡር ንዕኡ ስዒቡ እግሩ እናሓላለኸ ይመጽእ። ብዙሓት ደገፍቲ ዘለዎ ስንጭሮ ዘፍርፍር ዝበለ ስምብራት ወሓይዝ ተቐኒቱ፣ ኣብ ቅድሚ ተዓዘብቲ ንየማን ጸጋም ገጹ ግትር ግትር ይብል። ተርኡ ዝበጽሐ ናይ ቅጥራን ጽርግያ የሕልፈኒ እናበለ ብመኻይን ተዓጂቡ ካብ ርሑቕ ይመጽእ። ኣብ ከምዚ ህሞት ነዞም ትርኢታት ክዳንዮም ክብድ ዝበለ እዩ። ክቡራት ተዓዘብቲ፣ ካብዞም ትርኢታት ነየናይ መድነቕኩም? ንጎቦ ዋላ ስንጭሮ? ንጥውይዋይ መንገዲ ባቡር ዶ ንናይ ቅጥራን ጽርግያ? ነናሻዕ ዝቀያየር ቅርጽታት መሬት፣ ሓንሳብ ምስ ናይ ቅጥራን መንገዲ፣ ሓንሳብ ምስ ናይ ባቡር መንገዲ ብማእከሎም እናተጻወተ እዩ ዝሓልፍ። ብላዕሊ ብታሕቲ ብማእከል ጎቦ ሰንጢቑ ዝሓልፍ መንገዲ ባቡር ምስ ናይ ቅጥራን ጽርግያ ኣነ ዶ ይጽብቕ ንስኻ እናተባሃሃሉ ጎኒ ንጎኒ ይኸዱ። እዚ መንገዲ ባቡር እዚ መዓልታዊ ክሳብ 30 ዝኾና ባቡራት የእንግድ ከም ዝነበረ፣ ክሳብ መፋርቕ 60ታት ድማ ክሳብ ፍርቂ ሚልዮን ዝኾኑ ተጓዓዝቲ የበጻጽሕ ከም ዝነበረ እዩ ዝፍለጥ። ኣብ 1887 ካብ ባጽዕ ዝነቐለ መንገዲ ባቡር ኤርትራ ድሕሪ 24 ዓመታት 118 ኪሎ ሜተር ተጓዒዙ እዩ ኣስመራ ኣትዩ። እዚ ስራሕ እዚ ኣብቲ ግዜ እቲ ብደረጃ ዓለም ካብ ዝተመዝገቡ ኣገደስቲ ምዕባለታት ምስቶም ቀዳሞት ክስራዕ በቒዑ እዩ። ኣብ 1887 ካብ ባጽዕ ተበጊሱ፣ ብዙሕ ጎቦታትን ዘገርሙ ቅርጸ መሬትን ሰጊሩ፣ ኣብ 1911 ናብ ኣስመራ ከም ዝረገጸ እዩ ዝፍለጥ እዚ መንገዲ ባቡር እዚ። በዚ መሰረት ድማ ኣብ ኣፍሪቃ ቀዳማይ ምዃኑ እዩ ዝንገረሉ። ኣቦታትና ነዚ ክሰርሑ ከለዉ ብዙሕ ሃልክን ብዙሕ ጻዕርን ከም ዘሕለፉ እዮም ዝፍለጥ። ዘለናዮ ከባቢ ሸግርኒ ይበሃል። ሸግርኒ መውፅኡ ሽም፣ ጣልያን ካብ ባፅዕ ተበጊሱ ጋለርያታት እናሰርሐ፣ ጎቦታት እናፍረሰ፣ ሓንሳእ እናንኮለ ጎቦታት ከም ዝመፀ እዩ ዝዝረብ። ኣብዚ ቦታ እዚ ክበፅሕ ከሎ ግን ከቢድ ፀገም እዩ ኣጋጢምዎ። ዝተሓላለኸ ጎቦታት፣ ካብ ርእሲ ርእሲ ዝተደራረቡ ጥውይዋይ ፅርግያታት ብምንባሩ ኣዝዩ ተሸጊሩ። ኣብዚ እንታይ ክገብር ከም ዘለዎ ምስኡ ከዓ መብዛሕትኡ ክንፈልጦ ዝግባኣና እንታይ እዩ? እቲ ምህንዳስ እቲ በዓል ሞያ ደኣ ጣልያን ይኹን እምበር ኣቦታትና እዮም ሰሪሖሞ ኩሉ ነገራት ናይዚ። እዚ ቦታ እዚ ኣቦታትና እዮም ህይወቶም፣ ረሃጾም፣ ንእስነቶም፣ ግዜኦም ኩሉ ኣብዚ ኣባኺኖም። እዚ ቦታ እዚ ደሓር ምስ ሸገሮ ወዱ መጺኡ ከም እንደገና ንዕኡ ቀይሱ ነቲ ናይ ኣቦኡ ጎቦ ኣንኪሉ ሓንሳእ ትሕቲ ጽርግያ ሓንሳእ ልዕሊ ጽርግያ እናበለ ከም ዝሓልፍ ኣዝዩ ከማን ሕጂ ምጽእ ኢሉ ሰብ በዚ ዝኸይድ ዘሎ እዚ መንገዲ ባቡር በዚ ጽርግያ ክትብሎ ከለኻ ቀልጢፉ ዝኣምነካ ኣይኮነን። ምኽንያቱ በየን እዩ ዝወርድ፣ ወርድ እዩ ዘሎ ድይብ እዩ ዝብለካ። በዚ ኸዓ ኣሸግርኒ ተባሂሉ ብፍላይ እዛ ዘለናያ ከባቢ ስጋዕ ብዙሕ ዝበለ ህይወት ኣቦታትና ከም ዝጠፍኡ እዩ ዝዝንቶ። ካብ ኣስመራ ናብ ባጽዕ ኣብ ዝወስድ መስመር መንገዲ ባቡር ዝርከቡ ገለርያታት ብዝሖም ክሳብ 30 እዩ ዝበጽሕ። እዞም ገለርያታት እዚኣቶም ንውሓቶም ካብ 35 ክሳብ 370 ሜትሮ ምዃኑ እዩ ዝንገረሉ። በዞም ገለርያታት እዚኦም ክትሓልፍ ከለኻ ኣብ ውሑዳት ካልኢታት ዓሪቡ ዝወግሐ እዩ ዝመስል። ኣብዞም ገለርያታት እንተ ደኣ ተዓዚብካ፣ ኣድናቖትካ መመሊሱ እዩ ዝውስኽ። ንኹሉ እንተታት ተባሂሎም ዝተሃንጹ ኣብ ማእከል እዚ ገለርያ ዝርከቡ እትው ዝበሉ ጎዳጉድ ንውሓቶም 50 ሰንቲሜተር ይበጽሕ። ባቡር ኣብ ትመጸሉ ግዜ ጽግዕ ኢልካ ክተሕልፋ ተባሂሉ እዩ ድማ ተሃኒጹ። እቶም ነዚ ዝሃነጹ ኣቦታት ነቲ ላዕለዋይ ክፋል ብተረርቲ መናድቕ እዮም ምስቲ ታሕተዋይ ክፋል ከም ዝራኸብ ገይሮሞ ዘለዉ። ጽባቐኡ ጥራይ ኣይኮነን ዝድነቕ፣ እቲ ቀንድስ ኣገባብ ኣተሃናንጽኡ እዩ። ኣዝዩ እዩ ዝምስጠኒ ንዓይ። እዚ ጎቦስ እንታይ እዩ ጸይርዎ ዘሎ? ኣብቲ እዋን እቲ ዝነበረ ቴክኖሎጂስ ሕጂ ግበር ዶ ኢልካ ከማን ኣዝዩ ክስታይ ዝገብረካ እዩ። ብምንታይ ደው ኢሉ ኣሎ? ታራ መንደቕ እዩ ዝመስል። ብዙሕ ተንዲኖን ካቻስትርስን ኣብኡ ዘለውን ኣይመስልን። ኣብቲ ከምዚ ዓይነት ቅርጺ ምሓዝ ናይ ክቢ ነገር ዶ ክኸውን ይኽእል እቲ ሓይሊ እንድዒ። ዋላ ኣነ ኩሉ ግዜ ንዕኡ እናረኣኹ መመሊሰ እየ ክስታይ ዝኸውን። ብጣዕሚ ኣዝዩ ዘደንጽወካ ነገር እዩ። ክንደይ ዝኣክል ክብደት እዩ ናይቲ ጎቦ ጸይርዎ ዘሎ እዚ ጎቦ እዚ። ካብዚ ዘለናዮ እዚ ሕጂ መበል 28 ጋለርያ ካብ ባጽዕ ኣለና ማለት እዩ እዚ ከባቢ እዚ። ብሓፈሽኡ ከባቢ 30 ዝኣክል ገለርያታት ከም ዘሎ እዩ ዝፍለጥ። ምብራቓዊ ኣጻድፍ ፈቐድኡ ጀባኣ ዝብል ፓናሮማ ዝሓቖፈ እዩ። በዞም ኣጻድፍ ትኸዶ ጉዕዞ ኣዒንትኻ ከይከደንካ ኢኻ ትውድኦም። ናብዞም ኣጻድፍ ንቁልቁል ገጽካ ትወርድ እሞ ንኣዒንቲ ደስታ፣ ንነብሲ ድማ ጥዑም ፍሽፍሽታ ንፋስ ትሽምተለን። እዚ መስመር ምሉእ ዘይጉዱል ምዃኑ ከረጋግጽ፣ ኣብ ነፍሲ ወከፍ ጉዕዞ ሓደስቲ ትርኢታት እናቐረበ እዩ ዝቕጽል። ኣብ ሓጺር ርሕቀት 2000 ሜትሮ ብራኸ ስለ ትንቆት፣ ነዚ ጉዕዞ ብመኪና ክትከዶ እንከለኻ ብዣንጥላ ትወርድ ዘለኻ ኮይኑ እዩ ዝስምዓካ። እዚ ተፈጥሮ ናይ ኩሉ እዩ። ጽባቐኡ ግን ናይቶም ናይ ምስትምቓር ዓቕሚ ዘለዎም እዩ። እዚ ከባቢ ኩሉ ዓይነት ባህርያዊ ቅርጻ መሬት ዘዋደደ መኣዲ ባህርያዊ ጽባቐ እዩ። ኣብ ካልእ ከባቢ ምስ ደበናታት ተጻዊተ ምባል ዘይእመን እዩ። ኣብዚ ቦታ ግን ሓቂ እዩ። ብልዕሌኻ ብደበና ዝተሰለመ ሰማይ እናሃለወ፣ ብትሕቴኻ ድማ ካልእ ብደበና ዝመልአ ሰማይ ይጸንሓካ። ተምሳል ገነት ዘግህድ መልክዕ። ከምቲ ህይወት ብኹሉ ወገና ኣንጻር ሒዛ ትጓዓዞ፣ ባህሪ እውን ብኣንጻርነት ትሕዝትኡ እዩ ዝለለ። ኣንጻርነት ነገራት ሓደ ካብቲ ኣብ ዓለም ምንባር ምቁር ዝገብሮ ምኽንያት እዩ። እዛ ምድሪ ብኣፈጣጥራ ሓደ ዓይነት ኣይኮነትን። ከምቲ ህይወት ወዲ ሰብ ውረድን ደይብን ቁልቁልን ዓቐብን ሰጊሩ ንምንባሩ መቐረት ዝውስኸሉ፣ እዛ ዓለም እውን ኣብ ሰጣሕ ጎልጎል ብኣንጻርነት ብራኸ ብምንጽብራቕ ንነብሳ ጽባቐ ደሊባ እያ። ካብ ቁልቁል ናብ ጎቦታት፣ ካብ በረኽቲ ናብ ሰጣሕ ሜዳታት፣ እዚኦም ኩሎም ንመቐረት ናብራ ዓለም ክገልጹ ኢሎም ዝተፈጥሩ ባህርያውያን መስትያት ይመስሉ። ሕራይ እምበኣር ክቡራት ተዓዘብቲ፣ እዚ ዘለናዮ ቦታ ኣብ ዓርበ ረቡዕ ኮይኑ፣ ኣብ ሓደ ቦታ ደው ኢልካ ጎቦታት፣ ስንጭሮታት፣ ጎላጉል ኣብ ሓደ ግዜ ክትጥምቶም ስለ ትኽእል፣ ኣብ ናይ ቋሕሶም ዝሓልፈካ ትርኢት ከይህሉ ደጋጊምካ ኢኻ ትጥምቶ። ኣብ በሪኽ ወጺእኻ ንትሕቴኻ ምዕዛብ፣ ኣብ ለጠቕታ ከለኻ ንበሪኽ ምምዕዳው ዕግበት ዘይፈጥረሉ ሰብ ኣይርከብን። ደበና ዝተንከፉ በረኽቲ ጫፋት ብህያው እግርኻ ኢኻ ትበጽሖም። እዞም ነዋሕቲ ጎቦታት ጻዕዳ ግመ ተጎልቢቦም፣ በዞም ስንጭሮታት እናተበተነ ዝሓልፍ ሰማይ ብልዕሌኻ ትርእዮ እሞ፣ ኣብ ውሽጢ ውሑድ ርሕቐት ብዙሕ ናይ ብራኸ ፍልልይ ስለ ትድይብ፣ እዞም ደበናታት ኣብ ትሕቴኻ ይጸንሑ። ፍጡር ኣብ ክንዲ ብፍጥረቱ ብተፈጥሮ ክድነቕ ምርኣይ ዘየገርም ኣይኮነን። ዋላ እቲ ልምዲ ናይ ካሜራ ዘይብሉ ንፉዕ ናይ ፎቶግራፍ ሰኣሊ ክኾነሉ ዝኽእል ቦታን ኣጋጣምን ኣብዚ ቦታ ጥራይ እዩ። እዞም ኩሩዓት ኣጻድፍ በዘን ሓሓሊፈን ተዘሪእንኦ ዝርከባ ገዛውቲ ግምጃ ለቢሱ ይርከብ። ኣብዛ ኣጻድፍ ተንጠልጢለን ዘለዋ ዓድታት ነበርተን ናይ ወትሩ ሕጉሳት እዮም ዝመስሉ። ብጣዕሚ እዩ ጽቡቕ። ንሕና ኣነ ብውልቀይ ሕጂ ክገልጾ ከለኹ ካብዚ ዓዲ እዚ ወጺኻ ህይወት ዘሎ ኮይኑ ኣይስምዓኒ። ንፋሱ ኣዝዩ ጥዑም እዩ። ዋላ ካብ ኤርትራ ምሉእ ተልና ኩሉ ሰብ ዝምስክሮ እዩ። ቀደም ጸዓዱ መስኪሮም እዮም። ዋላ ኣሜሪካውያን መጺኦም በዚ ሞቶ ገይሮም ድርፎ እዮም ዝወስዱ ነይሮም። ገለ ጸድፉ፣ ገለ የብሉ፣ ገለ ንፋስ ናይዚ ብፍላይ ናይዚ ከባቢ እዚኣ ዘሎ ንፋስ ናይ ድርፎን ኣካባቢ ዝሸገርን ንፋሱ ፍሉይ እዩ። የለን ዜርካ ዝኾነ ሰብ ሓቲትካ እውን ነዛ ንፋስ እዚኣ ድወዳደር የለን ኣብ ሙሉእ ኤርትራ። ኪድ ጋሽ ባርካ ከድካ ከምዛ ንፋስ እዚኣ የለን። በዚ ኪድ ንደቀምሓረ ከባቢ ከምዚ ንፋስ እዚ ምንም ተኣምር የለን። ክሊምኡ ጽቡቕ እዩ። ዳርጋ ምስቲ ግዜ ቁሩብ ክሳይ እንዳኾንና ሕጂ መጺኡ እምበር ክልተ ክሊማ እዩ ዘለዎ፣ ናይ ባሕርን ናይ ከበሳን። በጻሕቲ ዶብ ሰጊሮም ነዚ ክርእዩ ክመጹ እንከለዉ፣ ንባህሪ ዝመስርሖ ተፈጥሮ እምበር ንሰብ ዝሰርሖ ትርኢት ኣይደለዩን። ጽላት ቱሪዝም ባህርያዊ፣ ባህላዊ፣ ታሪኻዊ ውህብቶ እምበር፣ ነቶም ብተበግሶ ሰባት ዝተፈጥሩ ግቡእ ኣቓልቦ ኣይህቦምን። ከባቢ ድርፎ እምበኣር ብዓይኒ ቱሪዝም ኣዝዩ ተደላይን ተባሃግን ኮይኑ ኢና ንረኽቦ። ዝኾነ ጻዕዳ መጺኡ ኣብ ሆቴል ዓራት ሒዙ ኣብዚኣ እዩ ዝመጽእ። እዚኣ ከይበለ፣ ኩሉ በዚ ብእግሮም ገይሮም ገለገለ በዚ እዚ እዛ ሩባ እዚኣ ትርኢ ኣለኻ ጊንዳዕ እያ ትኣቱ። በዚ ገይሮም ሩባ ገይሮም ብጊንዳዕ ይኸዱ። ብኡ መኪና ብጽርግያ ከኣ መኪና ይቕበልዎም ይመጹ። ዝኾነ ጻዕዳ መጺኡ ኣብዚ ጎቦታት ውዕሉ። ሕጂ እቲ ኣድናቖቶም ክገልጹልካ ከለዉ ብጣዕሚ ኣብ ጽቡቕ ኢኹም ተፈጢርኩም፣ እዚ መሬት እዚ ሒዝኩም፣ እዚ ህይወት እዚ ሒዝኩም እንዳበሉ እዮም ዝገልጹልና ሕጂ ንዓና። ብኻልእ ሸነኽ፣ ኣብ እግርን ደንደስን እዞም ኣጻድፍ ንሕርሻ ዝኸውን ስፍሕ ዝበለ መሬት ይርከብ። ከባቢ ድርፎ ንመፍረ እውን ኣዝዩ ምቹእ ምዃኑ እዩ ዝንገረሉ። እዚ ከባቢ በብዓይነቶም ኣግራብን ዕምባባ በለስን ስለ ዝርከቦ፣ መፍረ ንህቢ ኣብዚ ከባቢ ተፈቲኑስ ዘዕግብ ውጽኢት እውን ተረኺብዎ እዩ። ናይዚ ከባቢ ምህርቲ መዓር ይኹን ውጽኢት ጸባ ተመራጺ ምዃኑ እዩ ዝፍለጥ። ቀንዲ ጸገም ናይዚ ከባቢ ዝስተ ማይ ብቐሊሉ ስለ ዘይርከብ እዩ። መናብሮ ዝያዳ እቲ ናይ ቀደም ብሕርሻን ብመጓሰን ብኸምኡ እዩ ዝነብር። ትረላ እዚ ፍርያት እዚ ናይዚ በለስ ከረምቲ እውን ካብ ዝኣርዩ ሰብ ብዙሕ ጥቕሚ ኣለዎ። ኣስመራ ወሲዶም ይሸጡ። ኣብቲ ቅድም ዝበለ እዋናት ከዓኒ ምድሪ ባቡር ኣብዚ ስለ ዘሎ ኣብ ምድሪ ባቡር ከዓ በለስ ሸይጥ ነርና ማለት እዩ። ዓበይቲ ኣሕዋትና ንሕና እውን ኣርኪብና ብበለስ እነብር። ከምኡ ከዓ ብመጓሰ፣ መጓሰ ከዓ ንብዚ፣ ብቐሊሉ ኣጣል ኣፍሪኻ ሕጂ ኣብዚ ቁልቁል ኣብዚ ጻድፍ ይኸዳ። ቁሩብ ዓዲካ ሓሙሽተ ሽዱሽተ ኣጣል ዓዲካ ኣብ ድሕሪ 3 ዓመት ናብ 50 60 ገጠን መጻ። ምኽንያቱ ስጋብ ሰለስተ ትወልድ ጤል ኣብዚ ዓዲ ነይራ። ማንታ ወላ ለምለም እዩ። ንጥሪት ኢኻ ምቹእ ቦታ እዩ። ማሕረስ እውን እቲ መብዛሕትኡ ዘራእቲ ስገም እዩ ዝራእ። ስገም ኣብ ጻድፍ ዘሪእኻ፣ ኣቦታትና ስጋብ 40 ኩንታል፣ 50 ኩንታል ስገም የእትዉ ነይሮም። ካብ ከተማ ጫውጫውታን ዕግርግርን ጸሊኦም ናብዚ ቦታ ዝግስግሱ ሰባት ብዙሓት እዮም። ብፍላይ ቀዳመ ሰንበት እዚ ቦታ ብመኻይንን ብዝሒ ሰባትን መሊኡ እዩ ዝጸንሓካ። ገለ ሰባት ቀንዲ ዓማዊል ናይዚ ከባቢ ክኾኑ እንከለዉ፣ ገሊኦም ግን ሳሕቲ ዝመጹ እዮም። ኣብዚ ከባቢ ይዘናግዑ፣ ይድሰቱ፣ ሓሳባት ኣውሪዶም የደይቡ፣ ረጊኦም ነገራት የሰላስሉ፣ ምስ ባህሪ ዝመስርሖም ትርኢታት ረበሻ ዘይብሉ ጽምው እዋን የሕልፉ። ኣብዚ ከባቢ ብቕርጻ መሬትን ኩነታት ኣየርን ተመሲጦም፣ ዋላ ነቶም ንፋሳት ኣብ ሰሌዳ ልቦም ወቒሮም ዝኸዱ ብዙሓት እዮም። እዚ ከዓኒ ዝኾነ ድማ ቀዳመ ሰንበት ሙሉእ ኣስመራ ኣብዚ እዩ ዝውዕል። ዝኾነ ሓይትካ ከዓኒ ንፋስ ናይዛ ዓዲ ፍጹም ኣይርክብን እዩ ዝብለካ። ኩሎም ሰባት እዮም ዝሓትካዮ ኣብዚ እዮም። ኣብ ቀዳመ ሰንበት ካብ 200 ክሳብ 300 መኻይን ኣብዚ እየን ዝጉዕዛ ነዚ ንፋስ ዝደልዮም። ገለገለ ሰባት እውን በቃ እዚ ዝራር እዩ፣ እዚ ንፋስ እዚ እንጀራ የድልየካን ኢሎም ንፋስ ክውቅዑ ኣብዚ መፂኦም እውን ተወቂዖም ዝኸዱ ሰባት ኣለዉ። ፈልጦም ብዙሓት ሰባት ኣለዉ። ጥዕና እዩ ዘሎ። ኣነ ኣብዚ ከዓኒ ብጀካ እዚ ህይወት ዘሎ ኮይኑ ኣይስምዓናን። ኣብዚ ዝሓምም ሰብ የለን። እዚ ከባቢ ብዝሒ ኣግራብ ዝርከቦን ብርኽ ዝበለን ብምዃኑ፣ ዝበዝሐ ክፋሉ ሰብ ኣይደፍሮን እዩ። በዚ ድማ እዚ ቦታ እንስሳ ዘገዳም መንበሪኦም ክኸውን ዝበሃግዎ ስፍራ ኮይኑ ንረኽቦ። እዚ ፊትና ዘሎ ርእሲ ዓዲ እዩ። እዚ ዓርጎሎ እዩ ዝበሃል። ኣብዚ ክንደይ መደበራት ዝተገበረሉ 77 ግንባር እዩ ነይሩ። እዚ እቲ ርእሲ ዓዲ እዩ። እዚ ትርኢ ኣለኻ፣ እዚ ማይ ድምነት እዩ። እዚኣ ማይ ድምነት ትበሃል። እዚኣ ከዛ ካብዚ ገዛ ተሃኒፅዎ ዘሎ ናብዚኣ ዘላ ሩባ ማይ ድምነት እያ። እዚ ኩሉ እዚ ሰፈር ጀጋኑ እዩ ነይሩ። እዚ ኩሉ ኣብ ዝሓለፈ እዋናት ስርሒት ካብዚ እናተበገሱ እዮም ንኣስመራ መቃበሊ ቦታ እዩ ነይሩ። እዚ ካብዚ ድርፎ እዚኣ ካብዚ እናተበገሱ እዚ ኩሉ ነተጉቲ ይኹን ኣፅዋራት ይኹን ኩሉ በዚ እናኸደ ንፀላኢ ዝኾነ ነገር ዘዕወቱ ዝነበሩ በዚ እዮም። እዚ ኩሉ ካብ ኣስመራ ዝወፅእ ንብረት ይኹን ገለ ይኹን ከዓ በዚ። እዚ መዓልታዊ መንቀሳቐሲ ናይ ህዝባዊ ግንባር ዝነበረ ቦታ እዩ። ካብን ናብን ዝመላለሳ ናይ ጽዕነት መኻይን ነዚ ከባቢ ዕሙር ይገብርኦ። ንስፖርት ኢሎም ኣካላቶም ክፈትሑ ንቁልቁል ዝጎዩን ብዘገምታ እናተጓዕዙ ጥዕንኦም ዝሕልዉን ሰባት ብዙሓት እዮም። ኣብ ወሳኒ መድረኽ ተሳቲፎም ስም ሃገሮም ከጸውዑ ልምምድ ዘካየዱ ስፖርተኛታት እውን ቀንዲ ምርጫኦም እዚ ቦታ እዩ። ስእሊ ንምውሳድ እውን እዚ ከባቢ ዘይውዳእ ሽሻይ ኣለዎ። ካብ ኣስመራን ካልኦት ከባቢታትን መጺኦም ኣብዚ ከባቢ ዝሰኣሉ መርዓውትን ሕጹያትን ኣዝዮም ብዙሓት እዮም። ስለዚ ከባቢ ድርፎ ኩሉ እዩ ዝሃርፎ እንተበልና ኣይተጋነነን። እዚ ከባቢ ካብ በለስ ጀሚርካ ብብዙሓት ኣግራብ ዘጌጸ እዩ። ብልዑኒ ዝብል ዘሎ ዝመስል በለስ ፈቐድኡ ኢኻ ተጨሪሑ ትረኽቦ። ናብዞም ኣጻድፍ ወሪድካ በለስ ክትበልዕ ናይ ምውራድ ብቕዓት ጥራይ እዩ ዘድልየካ። ጽባቐ ንምልኣት ተፈጥሮ ዘርዊ ትርኢት እዩ። ድሌታት ምልኣት ትርኢታት እዩ ቀለቦም። ልክዕ መንፈስካ ክትረኽቦ ምርኣይ እዩ እቲ ምስጢር። ምርኣይ ግን ብመስኮት ቴሌቪዥን ብኣዒንቲ ጥራይ ኣይኮነን። ምርኣይ ምህላው እውን እዩ። እቶም ትሪኦም ንስለ ምርኣይ ጥራይ ዘይኮነ፣ ብኣካል ተረኺብካ ብሃሰስታ ንፋስ ክትድህሰስ ኣለካ። ምስ ተፈጥሮ ፊት ንፊት ምስ ትጋጠም ዝብለካ ኣለዎ። ንሕሹኽታኡ እስከ ንስምዓዮ። እዚ ተፈጥሮ ብጽሑኒ እዩ ዝብል ዘሎ። እዚ ትርኢት ድማ ብቓሉ የመስግን ኣሎ። ብተግባሩ ድማ ይሰናበት። ቻው፣ ደሓን ቀንዩ እናበለ።